عباز التفلالي كورنا عالم بمخان مسجى استريز اللخوم زخبركم تخاطلتنا كميم سيخوم عبا نايك اترفونونا بزحات سبات زغتله معبل مدقعتي بإسرائيل لوشت ليبانو سيكايد كمزور لحبيرنا من بارنا زكر كوينو عطنا يتمال مدقعتي لعل السلسة الشح سبات قوسيلوم كم دمى لعل عصر تغلت السبات مماتم حبيرنا نيرنا لوم دمات مدقعت قتيل الله نعوز ملكة صبصاب تدالي اللوم እስራኤል ላበ መላ ሊባኖስ ንኻላይ ግዜ ቀታል ፍንጀራ መከያዳ ተሐቢርሎም ትማል ያብዘካይዶቶ መጥቃቲ በጀርማ ክል ዝገበረ ፍንጀራ በመከያል 10 ተኽልተ ቀቲላ 3000 ህዝብ ዘሑ አባላት ህዝብ ወላህ መቆሳላን ገና ሞት ይቀጽል ከም ዘሎ አብዝ ንገረሉ ዘሎ ግዜ ሎም ድህር ቀትሮውና በትሕተ ህዝብ ወላህ ዘሎ አኩል ለናይሮዲዮ ርክብ መሳርሒ ከም ዝፍንጀራ ከም ዝገበረት ይግለጻሎም ህዝብ ወላህ አገበሎ ላይ ክብልን ኮሎ ሐማስ እስራኤል ማለት ሰይጣን ያይልሎም ሑቲ ዋጋ ዘኽፍል ተግባር ክብልን ኮሎ ጣሊባን ድህር ደግም ደም ካይነጥሮኩም ተአለዩ ይልሎም አበ ደባው ክፋል ሊባኖስ ርዕሰ ከተማ ቤሩት ዚያዳ መሳርሒታትን መራኸቢታትን አብዝፍንጀረሉ ዘሎ ግዜ አምል ዓለም አበ ሊባኖስ ካውን ዘሎ ነገር ክርዶ አጸጊሞ አብዘሎ ልግዜ ህዝቦላ ትማል ዘጋጠ መቀትለት አባላቱ ገና ጸብጻብ ካይወደ ሬሳን ቆሶላትን አባላቱን ምእካብ ሕድሕዱ ብሬድዮ ርክብ አብዝራኸቡሉ ዘሎ ግዜ ሕጂውን እዘን ሬድዮ ርክባ ተፈንጀረን ንብዙሓት ሰባት ይቐትላን የቁስላን ከም ዘለዋ ተሓቢርሎም እስራኤል ዝካውን ዘሎ ነገር ከምዘይ ትፈልጥ ስቅት መርጽን ከላ ካበ ሊባኖስ ክሳብ የመን ካብ ቃዛክሳብ አፍጋኒስታን ዘሎ ግጅለታት ግን ናብ እስራኤል የዳውም የዋጣው ጥለው በዜካዚ ዞም ግጅለታት ተሐንግጦም መንዝ ነበሩ መራኸብ ረዴታቱን አብ ምድር ባይን ተጸሚዶም የም ካብ ዝናይሎም መጥቃዓቲ ምፍንጃር ረዲዮ ርክብ ሶላር መሳርሒታት በውሕዱ 97 ኩመቱን ከሎ 307 ድማ ቆሲሎም ክብሉ ሚኒስትር ጥዕና ናይ ሊባኖስ አፍሊጡሎም ካብቲ ማልክ ክሳብ ሕጂ ጠቅላላ 3307 ብ ከቢድ ቆስሎ ከሎ መጥቆስላት ይውስቅ ከም ዘሎ ኣብ ዝግለጸሉ ዘለዋን ክሳብ ሕጂ 237 ሞይቶም ኣሎ መብዛሕትኦም ድማ ዕጥቋት ኣባላት ጉጅለ ሓማስ ምዃኖም ይዝግለጸሎም ሚኒስተር ምክልኻል እስራኤል ሃገሩ ደጊም ትኩረታ ናብ ሰሜን ኣብ ሊባኖስ ከም ዘሎ ብምሕባር ሓድሽ ምዕራፍ ኩናት ኣቲና ኢሉሎም እዚ ዝኾነሉ ምኽንያት ሎም ረብዕ ድሕሪ ቀትርያ ምላእ ሊባኖስ ብዝተፈጸመ ካልኣይ ማዕበል ፍንጀራ ብውሕዱ ክሳብ ሕጂ 97 ክመቱ ከሎ ልዕሊ 300 ድማ ዘፈንጀረ ናይ ረድዮ ርክብ ወይ ድማ ብልምዲ ረድዮ ህለውን ብሎ መጥቃዕቲ ትስዒብም ሓደ ምንጭ ጸጥታ ብውሕዱ ሓደ ካብቲ ዝተሰምዐ ፍንጀራ ኣብ ጥቃቲ ህዝቦላ ዝተዳልዎን ኣርባዕተ ካብቶም ትማል ዝሞቱ ሰባት ዝተዳልወ ቀብሪ እናተኻየደ ኩሉ ዝተፈጸመ ምዃኑ ገሊጽ እዩ እቲ ስነ ስርዓት ቀብሪ ኣብ ደቡባዊ ከባቢ ቤሮት ዳየህ ክጅምር እንከሎ ረድኤታት ክፍንጀራ ከም ዝጀመራን ሰባት ካህድሞ ከም ዝጀመሩን ብምሕባር እቶም ቆሲሎም ዝበሃሉ ዘለዉ ኣብ ኣዝዩ ዝሰከፈ ኩነታት ከም ዘለውን ሞት ክውስኽ ከም ዝኽእል እውን ግምታት ኣቐሚጡሎም በዜካዚ ኣብ ሓያሎ ከባቢታት ቤሮት ናይ ገዛ ስርዓተ ፀሓዊ ፀዓት ወይ ከዓ ሶላር መብራህቲ ክፍንጀር ከም ዝጀመረ ዝሕበር ዘሎ ኮይኑ ኣሳ 30 ጉጅለታት ኣምቡላንስ ቁስላት ንምልዓል ይጓያ ምህላውን ተሓቢሮም ኣሓደ ምንጭ ጸጥታ ንሮይተርስ ከም ዝሓበሮ ተንቢኢድ ዝእሰራ ረድዮታት ቅድሚ 5 ኣዋርሕ ብህዝቦላ ከም ዝተዓደጋን ኣብቲ ተንፔጀር ዝተዓደጋሉ እዋን ብሓንሳብ ከም ዝመፃን ዝገለጸ ኮይኑ ትማል ብዝተዋደደ ርሑቕ መጥቃዕቲ 13,000 ሰባት ከም ዝቆሰሉ ብምሕባር እቲ ሞት ብዕፅፍታት ይውስኽ ከም ዘሎ ይሓቢሩ እስራኤል ብድሕሪቲ መጥቃዕቲ ከም ዘላ ብፀላእታ ክትክሰስን ከላ እስራኤል ግን ስቕ ብምምራፅ ሰበስልጣን ኣሜሪካ እቲ ምስጢራዊ ስርሒት ብህዝቦላ ክርከብ ይኽእል እዩ ዝብል ስክፍታታት ኣብ ዘለዎሉ እዋን ነቶም መሳርሒታት ካብቲ ዝተሓስበ ኣቐዲሞም ከም ተፈንጀሩ ይገሊጽ ዘሎም ጸሓፊ ሕቡራት ሃገራት ኣንቶኒ ጉተረስ እቲ ፍንጀራ ኣብ መንጎ እስራኤልን ህዝቦላህን ንዝዓበየ ነገር ከም ዝመጽእ ዘመላኽት ቅድሚ ኩነት ይኽብል ክገልጽ ከሎ እዞም ኩሎም መሳርሒታት ክፍንጀሩ ናይ ምግባር ስነ መጎት ቅድሚ ዓብ ወታደራዊ ስርሒት ከም ቅድመ መጥቃዕቲ ምግባር ይክብል እውን ስክፍቱ ሓቢሩሎም እዞም ፍጻመታት ኣብ ሊባኖስ ድራማዊ ምዕባለ ካብ ሰራዊት እስራኤል ክጋጥምን ከቢድ ሓደጋ ከም ዘሎ ዘረጋግጹ ኮይኖም እቲ ምዕባለ ንኸይፍጠር ድማ ኩሉ ክግበር ኣለዎ ዝበለት በዓል ስልጣን ነቲ እስራኤል ኣብ ሰሜን ዘሎ ጸላእተይ ንምድምሳስ ኣገዳሲ ስጉም ትኸስድ ክትብሎ ጽንሐት ናይ ኩናት ስክፍታ መርኣያ እዩ ኢሉሎም ሚኒስትር ጉዳያት ውፁእ ኣሜሪካ ኣንቶኒ ብሊንከን ኩሎም ወገናት ነቲ ኣብ ማእከላይ ምብራቕ ዘሎ ግጭ ዝያዳ ከስፋሕፍሕ ዝኽእል ስጉምታት ካብ ምውሳድ ክቕጠቡ ኣዝዩ ኣገዳሲ ምዃኑ ክሕብር እንከሎ ኣሜሪካ ብዛዕባ ፍንጀራታት ትፈልጦ የብላን ክብል እውን ምጉይት እዩ
ኒውዮርክ ታይምስ ከመጽብጽበው አመንጎ ሞሳድ ተካስል ላይ አሰራዊት እስራኤልን መከላከል እስራኤልን አብስተኻይደ ሐብራው ስርሒት ፔጀራት ህዝቦላ በሐደጋ ከመዝ ወደቁ ከሕብርን ኮሎ ህዝቦላ ለምሮ በአብዛሃቦ መግለጺ ነትናይ ፔጀር ቦምባታት ምላሽን መሃብ መዳፍዕና ጾራትን እስራኤል ብሮኮይታ ታጥቂዑ ከመዘሉን ሐቢርሎም እስራኤል ነዝ ግብረ መልስን መሃብ እነሆ ሜዳ እነሆ ፈረስ ክትብሉን ይላላም እዝሎም ዝተተኮሰ መራኽብ መሳርሒ ኣብ ተመሳሳሊ ናይ ጊዜ ገደብ ህዝቦላ ብብዝሒ ዘለዎም ፔጀራ ዝዓደገሉ እዋን ኮይኑ ቅድሚ ሓደ መዓልቲ ብተመሳሳሊ መንገዲ ዝተፈንጀሩ ምዃኖምን ኣገልግሎ ስለ እስራኤል ሞሳድ ዘቀናበሮ መፃወድያ ምዃኖምን ተገሊጹሎም ዴይሊ ሜይል ታይምስ ኦፍ እስራኤልን ካልኦት መዓከናን ዜናን ነቲ ናይ እስራኤል ትካል ስለ ኣተሓታቲ ናይቲ ምፍንጃር ምዃኑ ክጥቕስ ከለዉ እስራኤል ግን ኣፍላም ብምዃን ብዛዕባ እዚ ዝበሎ ትንግር የለን ኣብ ደቡባዊ ከባቢ ቤይሩት ዝርከብ ሪፖርተር ሮይተርስ ኣብ ጸብጻቡ ከም ዝቐመጦ ኣባላት ህዝቦላ ዘይተፈንጀረ ዋኪቶኪ ወይ ከዓ ሮድዮ ርክብ ባተርታት ብታዋህ ከውፅዎን ነቶ ሮድዮታት ናብቲ ኣብ ጥቖም ዝነበረ ጎዳጉዲ ክድርቢዎን ተዓዚበሉኹ ክብል ጸብጺብሎም ቀያ መስቀል ሊባኖስ ኣብ ዝተፈላለዩ ቦታታት ንዝተፈጸ ኣመ ብዙሕ ፍንጀራታት ምላሽ ንምሃብ 30 ጋንታታት ኣምቡላንስ ኣዋፊሩ ላዕልን ታሕትን እውን ይብላሉ ቪስግራንድ 24 ወሲኹ ከም ጸብጽቦ ኣብ ትሕቲ ቁፅፅር ህዝቦላ ዝርከቡ ኩሎም ዓይነታት ኤሌክትሮኒካዊ መሳርሒታት ቅድሚ ሕጂ ዘይተገልጹ መሳርሒታት ከም ኣሰራ ጻብዕቲ ስካነር ስርዓት ሓይሊ ፀሓይ ውፃዓትን ረድዮን ሓዊሱ ክንፍሑ ከም ጸንሑን እስራኤል ብዝተረቓቐ መንገዲ ጸላእቲ ዝበለቶም ሓይልታት ንደርዘን ንምጥፋእ ትሰርሕ ከም ዘላ ዘመላኽት ምዃኑ ጸብጺብሎም ኣብ ማሕበራዊ መራኸቢታት ተዘርግሐ ተንቀሳቃሲ ስእሊ ፔጀር ኣብ ጅባ ሰባት ክንፍሑን ክፍንጀሩን ዘርኢ ኮይኑ ኣምባሳደር ኢራን ናብ ሊባኖስ እውን በቲ መጥቃዕቲ ግዳይ ከም ዝኾነ ተሓቢሩሎም ብዜካዚ ኣምባሳደር ኢራን ናብ ፓርላማ ሊባኖስ ወዲ ኣባል ውድብ ሕዝቦላ ካብቶም ዝተቐትሉ ሓደ ምዃኑ ዝንገር ኮይኑ ደቂ ካልኦት ክልተ ላዕለዎ ሰብ ስልጣን ህዝቦላ ከም ዝቆሰሉ ሓደ በዓል ስልጣን ህዝቦላ ከም ዝተቐትለን እውን ተሓቢር እዮም ብዜካዚ ፍሉጥ ፖለቲከኛ ህዝቦላ ዓሊ ዓማር ወዱ ማህዲ በዚ ፍንጀራ ከም ዝተቐትለ እውን ንኣጃንስ ፍራንስ ገሊጹሎም ፍልስጥማዊ ዕጡቅ ጉጅለ ሓማስ ኣብ ዘውፅኦ መግለፂ ኣብ ህዝቦላ ዝርከቡ ኣሕዋትና ዝገብርዎ ዘሎ ቃልስን መስዋእትን ከምኡ ድማ ኣብ ቃዛን ዝርከብ ፍልስጥ ማው ህዝብና ንምድጋፉን ዝገብርዎ ጽንዓት መስዋዕትን ንመስክን ድሕር መባሃል ምስ ህዝቢ ሊባኖስ ዘለና ርክብ ምሉእ ምትሕጋዝ ከም ዝቕጽል ነረጋግጽ ኢሉሎም ወሲኹ እስራኤል ምድረሳጥና ኤልያ ኢልዋሎም መራሒ ህዝቦላ ሓሰን ነስረላ ኣቐዲሙ ንኣባላት እቲ ጉጅለ ሞባይል ከሒዙ ኣጠንቂቑ ከም ዝነበረን እስራኤል ምንቅስቓሳቶም ንምክትታልን ዕላማ ዝገበረ መጥቃዕትን ምፍጻምን ክጥቀመሎም ከም ትኽእል ከም ዝሓበሮም ዝግለጽ ዘሎ ኮይኑ ኣብ ክንዱኡ ረድዮ ርክባትን ፔጀራትን ክጥቀሙ ከም ዝኣዘዞም እዩ ተገሊጹ ኾነ እስራኤል እውን ነዘን ረድዮ ኣብ ጥቕማ ከም ዘውዓለተን ይተሓቢሮም ሓይልታት ህዝቦላን እስራኤልን ንልዕሊ 11 ዋርሕ ኣብ ቃዛ ኣብ መንጎ እስራኤልን ማሓዛ ህዝቦላ ሓማስን ኣብ ዝካየ ዘሎ ኩናት ዳርጋ መዓልታዊ ክጋጭው ምፅንሖም ዝፍለጥ ኮይኑ እስራኤል ናይ ቃዛ ኩናት መጠኑ ቀኒሳ ናብ ሊባኖስ ገጻት ዝምብል ከም ዘላውን ሓቢረላ ነዚ ተኸቲሉ ጣሊባን ጉዳይ ፓኪስታናዊ ወንዚፉ ኣድላይቲ ኮይኑ እስራኤል ንምቕጻዕ ክነቀል ከም ዝኽእል ክሕብር እንከሎ ሞባይል ዳማትካ ምፍንጃርከ ምስ ምንታይ ይቕጻር ክብል ተቆጢዑ እዩ እዚ ከምዚ ኢሉ እንከሎ ህዝቦላ እስራኤል ኣብ ልዕሊ ሊባኖስ ናይ ቴሌኮሙኒኬሽን ወራር እኳ እንተፈጸመት ሎም ሓሙስ ኣብ ጥቓ ዶባ ውደብ ሊባኖን ዝርከብ ሰራዊት እስራኤል ኣብ ዝሓዘም ቦታታት ዕላማ ከም ዝገበረ እውን ገሊጽ እዩ ወታደራዊ መራኽቢ ብዛኣን ህዝቦላ ነቲ መጥቃዕትን ውፅኢቱን ብዝርዝር ዝገልጽ ተኸታታሊ መግለጽታት ኣውፅኡ ዘሎ ኮይኑ ከቢድ ዕንወት ከም ዝፈጸመ ይሓቢሩ እስራኤል ሃጠው ቆጦ ዘይጽሎ ጉጅለ ኢላ መሊሳትሉላ ጅስቱዲዮ ቲም